ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ናይ ሕግን ዲፕሎማስን በዓል ሞያ ሙሴ ኤፍሬም ምሳይ ኣሎ ካብ ኬንያ። ካብቲ ልሙድ ስቱድዮ ተንቀሳቒሱ ኣብዚ ሓድሽ ስቱድዮ ምሳይ ዘሎ። ስለዚ ነቲ ናይ ቪድዮ ከምቲ ዝለመድኩሞ ዘይምዃኑ ኣብ ግምት ክተእትውዎ እየ ዝምሕፀን ዘለኹ ማለት እዩ። ሙሴ፣ መጀመርታ ኣብ ዘለኻዮ ሰላም ክትህሉ ተስፋ እገብር። ከመይ ቀኒኻ? ነዊሕ ኮይኑ ካብ ዘይንራኸብ። ከመይ ቀኒኻ? የቐንየለይ። ብጣዕሚ ጽቡቕ። እንቋዕ ብሰላም መጻእካ። ከምቲ ወትሩ ፍቓደኛ ኮንካ ስለ ትመጽእ ምስጋና ዕዙዝ እዩ። እምበኣር ሎሚ ነካይዶ ዕላል ኣብቲ ልኡላውነት ሃገረ ኤርትራ ዘተኮረ ብሕጋዊ ሸነኻቱ እንታይ ይመስል? ኣፍሪቃዊ፣ ዓለም ለኻዊ ሕግታት ናይቲ ልኡላውነት እንታይ ይመስል? ብመንጽር እቲ ኣብዚ ግዜ እዚ ብክልተ ወይ ብሰለስተ ኣንግላት ዝበሃል ዘሎ። በቲ ሓደ ወገን እቶም ብብርጌድ ንሓመዱ ዝፍለጡ ኢትዮጵያ ከይዶም ምስ ናይ ኢትዮጵያ መራሕቲ ወይ ምስ ኢትዮጵያ ብዓባያ ዝርርብ ዝገብሩ ዘለዉ ሃገር ክትሸጡ ደሊኹም ዝብል ክሲ ይመጾም ኣሎ። ሕጂ እቲ ክሲ ከምዚ እዩ። እቶም ደገፍትን እቶም ተቃወምቲ ብገለ ሸነኽን ነቶም ኣብ ኢትዮጵያ ከይዶም ርክባት ክገብሩ ዝጀመሩ ወደብ ዓሰብ ኣሕሊፎም ንኽህቡ ርክባት ይገብሩ ኣለዉ ኢሎም ይኸስዎም። በቲ ሓደ ወገን ከዓኒ ህግደፍ ከባቢ እሞ ናይ ልኡላውነት ናይ ሃገርን ናይ ህዝብን መዓስ ኣኽቢሩ ኢሎም ከዓ ዝኸሱ ኣለዉ። ሕጂ እታ ቀንዲ ሕቶ ክነተኩረላ ዝደለኹ፣ በዓል ሞያ እውን ፀዊዐላ ዘለኹ፣ ልኡላውነት ናይ ሃገር ብፍላይ ድማ ናይ ኤርትራ፣ ካብኡ ናብኡ ድማ ዓሰብ ሕጂ ኣዛራቢ ኮይኑ ስለ ዘሎ፣ ብከምዚ ክበሃል ዝፀንሐ ክውሰድ፣ ክዝረፍ ወይ ከዓ ኣሕሊፍካ ክወሃብ ይከኣል ድዩ? እቲ መንግስቲ ንባዕሉ ይትረፍ እቶም ተቃወምቲ ኮይኖም ዝኸይዶም ዘለዉ ሲ፣ እቲ መንግስቲ ንባዕሉ ኸ፣ ሕጂ ዘሎ ኣብ ስልጣን ዘሎ መንግስቲ ኣሕሊፉ ክህብ ይኽእል ድዩ? ወይ ከዓ ኣሕሊፉ እንተሃበ ኸ ፀገም ኣለዎ ድዩ? ማለት ፀገም ይመፆ ድዩ ንዕኡ? ኣሕሊፉ እንተሂቡ ኸ ህዝቢ ኤርትራ ኣብ ዝኾነ ሰዓት ክሓትት መሰል ኣለዎ ዶ? እዚታት ተብርሃለይ እሞ እንዳስፋሕናዮ ክንከይድ ኢና። ሕራይ። ብዙሕ ግዜ እዛ ኣርእስቲ እዚኣ ብዙሕ ኮለል ትብል ኣብ ክሊ ኤርትራውያንን ኢትዮጵያውያንን ወይ ድማ ኣብ ቀርኒ ኣፍሪቃ፣ ዋላ ኣብ ሶማል ከማን፣ ኣብ ሶማል ይኹን ዋላ ኣብ ሶማሊላንድ። እስከ ንተንትነን እተን ሰለስተ መባእታዊ ትሕዝቶታተን ናይ ልኡላውነት ናይ ሓደ ሃገር ሲ ሰለስተ ነገራት እየን ደማልኣ። ሓደ ሙሉእ ምቁፅፃር ክህልወካ ንናትካ ዶባትካ ድዩ፣ ባሕርታትካ ድዩ፣ ሰማያትካ እንድዩ ዘማልእ፣ ከምኡ እውን ህዝብኻ እንድዩ ደማልእ። ንህዝብኻን ንሃገርካን ክትቆፃፀር ኣለካ። እሳታ ቀዳመይቲ ሓንቲ እያ። እታ ካልኣይቲ ድማ መሰል ህልወካ ከም ሓደ መንግስቲ፣ ከም ሓደ ስቨሬን ዝኾንካ መንግስቲ ምስ ካልኦት ሃገራት ስምምዕ ንክትገብር ብክታም እስኻ ንህዝብኻ ወኪልካ፣ እታ ካልኣይቲ ሃገር እስኻ ትዋሰባ ዘለኻ ወይ ትላዘባ ዘለኻ ድማ ዓዳን ህዝባን ወኪላ፣ ልኡላውነታ ወኪላ ምሳኻ ንክትሰማማዕ። እቲ ሳልሳይ ድማ ኩለን መንግስትታት ኢደ ዘይምእትታው ኣብ ናይ ካልእ ሃገራት ሕቶታት። ነዚአን ሰለስቲአን እየን ደመላልኣተን ልኡላውነት ናይ ሃገራት ወይ ናይ መንግስትታት ዝበሃላ። ስለዚ ሓደ መንግስቲ፣ ሕጂ መንግስቲ ባህርያቱ፣ ዓሌቶምን ባህርያቶምን ብዙሓት እዮም። ገሊኦም ብጎንፂ ዝመፁ እዮም፣ ቆፅሊ ዘይወደቖም ናይ ህዝቢ፣ ዘይሕጋውያን ክንሶም ወከልቲ ናይ ህዝቢ ይኾኑ ማለት እዩ። ከምዚኦም ዝኣመሰሉ መንግስትታት ኣለዉ። ገሊኦም ድማ ህዝቢ ደፊኡ ዘምፅኦም ወይ መሪፁ ዘምፅኦም እዮም። ገሊኦም ድማ ብናይ ኣጋጣሚ ኣብቲ ሃገር ርፅሚ ተፈጢሩ ከም መሰጋገሪ መንግስቲ ኢሎም ዝመፁ እዮም። ስለዚ ብዙሕ ባህርያት ኣሎ ናይ መንግስቲ። ግን እዚ ብደይገድስ እስከ ብክልተ ነገር ንሓዘን። ሃገራት ሲ ምስ ካልኦት ሃገራት ልኡላውነት ናተን ንካልኦት ሃገራት ክህባ ይኽእላ ድየን? እወ፣ ብስምምዕ ክህባ ይኽእላ። ንምሳሌ ውድብ ሓድነት ኣፍሪቃ፣ ውድብ ሓድነት ኤውሮጳ። ውድብ ሓድነት ኤውሮጳ ሲ ኩለን ዘን ኤውሮጳውያን ሃገራትን 27 ኣባላት ዝኾና እሳተን እቲ ሓደ ክፋል ወይ ድማ ውሱን ዝኾነ ናተን ልኡላውነት ናይ ሃገረን ነቲ ናይ ሓባር ምምሕዳር ኣብ ብራስል ዘሎ ንዑ ይሂበንኦ። እዚ ሕጂ ብስምምዕ ድሌት ናይተን ኩለን ሃገራት ዝተገብረ እዩ። እዚኣተን ከዓ ዲሞክራሲያውያን ስለ ዝኾና ንህዝበን ኣብ ምርጫ ኣማጒተን ህዝቢ ምስ መረፀን በቲ ህዝቢ ዝመረፀን ምኽንያት እየን ናብቲ ምውሳብ እቲ ወይ ድማ ናብቲ ትሪቲ እቲ ወይ ድማ ናብቲ ኣግሪመንት እቲ ዳኣትዋ። ንምሳሌ ሽወደን፣ እንግሊዝ፣ ዋላ እንግሊዝ ክወፁ ከለዉ ብሪፈረንደም መፂኦም፣ ሽወደን ክኣትዉ ከለዉ ናብ ውድብ ሕብረት ኤውሮጳ ንህዝቢ ብሪፈረንደም ወይ ድማ ብምርጫ ናይ ህዝቢ ኣሳቲፎም ክንኣቱ ዶ ኣይንክንኣቱን ተባሂሉ ኣይፋል እወ ኢሉ ሰብ ምስ ኣድመፀ ይኣቱ። ብከምዚ ኣገባብ ነቲ ናትካ ልኡላውነትካ ኣብ ቁጠባ ናይ ምውሳን ድዩ፣ ፖለቲካ ናትካ እውን ናይ ወፃኢ ጉዳያት ፖለቲካ ምውሳን ድዩ፣ ምስቲ ናትካ ውሽጣዊ ሕግታት ተኸቲሉ ዝኸይድ ንካልኦት ሃገራት ክትሰማምዐን ትኽእል ኢኻ፣ ክትበን ከዓ ትኽእል ኢኻ። እንተ ክውስኸልካ ይኽእል። ንምሳሌ እዚ ናቶ ኣለካ፣ ዩናይትድ ኔሽን ኣለካ። ኣብ ዩናይትድ ኔሽን ኣባል ክኾና እንድሕር ኮይነን ሃገራት ቁሩብ ካብቲ ንዐን ዝምልከተን ናይ ሰላም፣ ናይ ምርግጋእ ናይ ሰላም ንውድብ ሕብረት ፀጥታ ናይ ዩናይትድ ኔሽን ይህቦም። ስለዚ ኣብ ዝኾነ ዓይነት ትካላት ኣባልነት ክትሓትት ከለካ ጭላፍ ናትካ ልኡላውነት እንዳሃብካ ኢኻ ትኸይድ። ብዛዕባ እቲ ካልእ እውን ኣለካ። ገሊአን መንግስትታት ካብቲ ናተን ልኡላውነት ንካልኦት መንግስትታት ንከመሓድርዎ ይህባ እየን። እሳተን ዓቕሚ እንድሕር ዘይብለን ወይ ፅቡቅ ስምምዓት እንድሕር ኣለዎ እንድሕር ኮይኑ ምስተን ሃገራት እሳተን ንከመሓድርኦ ይገድፍኦም። እታ ጎረቤት ሃገር ኣብዛ ነጥቢ እዚኣ ሕጂ መንግስታት ዓቕሚ እንተስኢኖም ወይ ከዓ ካብቶም ዝመፁ ዘሎ መንግስታት ረብሓ እንድሕር ደልዮም ኣሕሊፎም ይህቡ ትብለኒ ኣለኻ። ኣይኮነን። ከምኡ ማለት ኣይኮንኩን። እንታይ ደኣ ሓደ መንግስቲ ካብ ጭላፍ ናቱ ልኡላውነት ብተፈላለየ ዓይነት ስምምዓት ንህዝቢ ከም ሞላ ተጠቂሙ ድምፂ ህዝቢ ሰሚዑ ንልኡላውነት ናቱ ንካልኦት ሃገራት ወይ ንናይ ረብሓ እክብ ወይ ድማ ምስ ንፅል ዝምድና ምስ ካልኦት ሃገራት ክገብር ይኽእል እዩ። ኣብዚ ሕጂ ረብሓ ናይ ክልቲአን ሃገራት ኣተሓሒዙ እዩ ዝኸይድ። እቲ ሳልሳይ እንታይ እዩ? መንግስትታት ካብ ህዝቢ ዘየምፅኦም መንግስትታት ወይ ድማ ንህዝቢ ዘይውክሉ መንግስትታት እሳቶም ልኡላውነት ናይ ህዝቦም ኣንፃር ህዝቦም ንካልእ ሃገራት ክህብዎ ይኽእሉ ድዮም? ብዓይኒ ሕጊ ኣካታዕን ኣከራኸርን እዩ፣ ኣይከውንን። ስለምንታይ? ሓደ እቲ ማሕበረሰብ ዓለም ክቕበሎን እዩ። ክልተ ብሙሉእ ናይ ውድብ ሓድነት ኣፍሪቃ ዲኻ ትብል፣ ናይ ማሕበረሰብ ዓለም ዲኻ ትብል፣ ናይ ዩናይትድ ኔሽን ሕግታት ዲኻ ትብል፣ ከምኡ እውን ዓለም ለኻዊ ሕጊ ኣይፈቕዶን። ስለምንታይ? ምንጪ ናይ ዝኾነ ዓይነት ልኡላውነት ናይ ካልኦት ሃገራት፣ ናይ ካልእ ሃገር፣ ናይ ሃገርካ ናብ ካልእ ሃገር ንምሃብ ኩሉ ግዜ መሰረቱ ድምፂ ህዝቢ እዩ። እዚ ክብል ከለኹ ኣይተገብረን ማለት ኣይኮነን። ኣብ ታሪኽና ይግበር እዩ። ንምሳሌ ሶማሊላንድ ሲ ነፃ ነይሮም፣ ናፅነቶም ከይዶም ምእንቲ ብሓባር ሓቢሮም ሓንቲ ዓባይ ሶማልያ ንክሰርሑ ልኡላውነት ናቶም ነታ ዳሕራይ ከም ሶማልያ ሓንቲ ሶማልያ ትፍለጥ ንዓ ከይዶም ሂቦማ። ግን በቶም ናይ ሽዑ ግዜ ዝነበሩ ብተዛማዲ ደረጃ በቶም ናይ ሽዑ ዝነበሩ ወከልቲ ህዝቢ ወይ ድማ ፖለቲሻን ናይቲ ሃገር ተገብረ ውሳኔ ስለ ዝኾነ ስጋ ሕጂ እውን ኣከራኻሪ እዩ። ስለዚ እቲ ኮይኑ ሲ ክግበር ይከኣል ድዩ? ተቃወምቲ ሓይልታት ድየን ዋላ መንግስትታት ንህዝቢ ዘይውክላ ከይደን ልኡላውነት ሃገር ናይ ሓደ ሃገር ክሸጣ ይኽእላ ድየን ዝበሃል ነገር ብሕጊ ክውለድ ከሎ ከማን ምዉት እዩ ዝውለድ። እዋ ሕጂ ካብቲ ዓብዪ ኣምር ናይቲ ሕጊ ናብቶም ንኣሽቱ ኣብ ከባቢና ዘሎ ፍጻሜታት ወይ ከዓ ኣስጋእቲ ኮይኖም ነቐፌታ ዝወርዶም ዘሎ ዛዕባታት ወይ ፍጻሜታት ክንኣቱ ኢና። ሓደ ወገን ከም ዝበሃል መንግስቲ ኤርትራ ንኢማራት ኣካሪዋ ነይሩ ንዓሰብ ወይ ከዓ ንክፋል ናይ ዓሰብ ኣካርዩ ነይሩ። ዝተወሰነ ዓመታት ግን ከም ዝወፁ ተገይሩ እዩ። ኣብዚ ሰዓት እዚ እቲ መንግስቲ ስልጣን ስለ ዘለዎ ሓይሊ ስለ ዘለዎ ድዩ ከምኡ ገይሩ ዋላ እቲ ሕጊ እውን ስለ ዘፍቅደሉ እዩ ከምኡ ገይሩ? እዚኣ እስከ ተብርሃለይ መጀመርታ። እቲ ስምምዕ ክግበር ይከኣል እንድዩ። ሶማሊላንድ ንዩናይትድ ዓረብ ኢማራት ን50 ዓመት ወደብ ናቶም ኣካርዮሞ ብምሉኡ ከምኡ ኮታ ዲፒ ወርልድ ድዩ እዛ ናይ ዓረብ ኢማራት ዝኾነት ካምፓኒ ነቲ ብዙሕ ባሕርታት ናይቲ ከባቢና ዋላ ናይ ጅቡቲ ስጋ ዝቐረባ ግዜ ተኻርዮሞ ነይሮም እዮም። ምስሕሓብ ስለተፈጠረ ጅቡቲ ውፅኣቶም ካሕሳ ድማ ሂባቶም። ከምኡ ዓይነት ስምምዓት ክግበር ይከኣል እዩ። ዋላ ኣብዚ ዘለዉ ስርዓታት ኣብዚ ከባቢና ከማን ከምኡ ዓይነት ስምምዓት ክኣትዉ ይኽእሉ እዮም። ስለምንታይ? ነቲ ህዝቢ ብሓይሊ ንሕና ኢና ንውክለካ ስለ ዝብልዎ ኣብ ከምኡ ዓይነት ስምምዓት ክኣትዉ ይኽእሉ እዮም። ኪንዮ እዚ ስምምዓት እዚ ግን ንሓዋሩ ዝኾነ ናይ ምሻጥ ብምልዋጥ ናይ ልኡላውነት ናይ ሃገራት ኣለዎም ድዩ እንድሕር ኢልካ ብዓይኒ ሕጊ ኩሉ ግዜ ኣሰሓሓቢ እዩ። ንምሳሌ ንናይ ክሪሚያ ናብ ኣብ መንጎ ራሻ ኣብ መንጎ ዩክሬን ዘሎ ጉዳይ ክንሪኦ ንኽእል ኢና። ከምኡ እውን እዚ ናይ ሆንግ ኮንግ ዝከረካ ድሕር ኮይኑ 1997 ብሪቲሽ ገዲፎማ ክወፁ ከለዉ ንሆንግ ኮንግ ንቻይና ሂቦሞም። ከምኡ እውን ናይ ሱዳን፣ ናይ ሳውት ሱዳን ማለት እዩ፣ ሪፈረንደም ተገይሩ ህዝቢ ሳውት ሱዳን ትበዝሕ ንሕና ነፃ ክንከውን ኢና ስለ ዝበለ ብከምኡ ዓይነት መሰረታት ጥራይ ኢኻ ልኡላውነት ናይ ሓደ ሃገር ክልወጥ ዝኽእል። እንተዘይኮይኑ ከምዚ ብመቐስ ጌርካ ቁርፅ ኣቢልካስ እንካ ቀይሕ ባሕሪ እውን ኣብ ደገ ንልየና ናይ ባሕሪ ስለ ዝበሉ እቶም ሽኮሪናታት ጎረባብትናስ ጭልፍ ኣቢልካ ትህቦ ማለት ኣይኮነን። ስለምንታይ ንብረት ህዝቢ እንድዩ። ምስ እቲ ሕጊ ንዕኡ ዝምልከት ሕግታት ከኣሎ እንድዩ። እቲ ዓለም ለኻዊ ሕጊ ክኽበር ኣለዎ። ሕጂ ኣብዚ እቲ ፖለቲካዊ ኩነታትን እቲ ሕጋዊ ኩነታትን ብሓንሳብ ኣዋሲበ ከምፃልካ እቲ ሕቶ ኣብዚ ብመንገዲ ኢትዮጵያ ጌርካ ናይ ኤርትራ ሽግር ምፍታሕ ቀዳምነት ሰሪዖም ዝንቀሳቐሱ ኤርትራውያን መንእሰያትን ደለይቲ ፍትሕን ኣለዉ። ብፍላይ ድማ ብብርጌድ ንሓመዱ ዝፍለጡ እሶም ክሳብ ሕጂ ብመንግስቲ ኢትዮጵያ ዝበሃል ክሲ ወይ ዝበሃል ጠለብ ኣይመፀናን እዮም ዝብሉ፣ ግን ከዓ ብዙሓት ሰባት፣ ብዙሓት ደለይቲ ፍትሒ ኤርትራውያን ዋላ እውን ኣብቲ ስርዓት ዘለዉ ስግኣት ኣለዎም። እቲ ስግኣት ከዓ እዞም ሕጂ ከይዶም ዘለዉ መንእሰያት ዓሰብ ክህብዎ እዮም፣ ብዓሰብ ምሃብ እዮም ልኡላውነት ኣሕሊፎም እዮም ነዚ ስምምዓት ዝገብርዎ ዘለዉ። ብዘይ ብኡ ኣብይ ስቕ ኢሉ ቦታ ኣይምሃቦምን ዕድላት ኣይምኸፈተሎምን ዝብሉ ኣለዉ። ሕጂ እዚ እቲ ፖለቲካዊ ኩነታት ናብቲ ልኡላውነት ወይ ናብቲ ሕጋዊ ኩነታት ክንወስዶ ከለና እዞም ኣካላት እዚኦም ክገብርዎ ይኽእሉ ድዮም? ዓቕሚ ኣለዎም ድዩ? እቲ ዓለም ለኻዊ ሕጊ፣ እቲ ኣፍሪቃዊ ሕጊ ኣብዚ ግዜ እዚ ወይ ኣብ ከምኡ ዓይነት ኩነታት እንታይ ተራ ክፃወት ይኽእል? ናይ ህዝቢ ኤርትራ ከዓ በይኑ ክንሪኦ ማለት እየ። እንታይ ኢለካ ቅድም ኢለ መስለካ፣ እቲ ዓለም ለኻዊ ሕጊ እንታይ ይፈቕደሉ? ሓደ መንግስቲ ብምርኩስ ድምፂ ናይ ህዝቢ ወይ ልኡላውነት ናይ ህዝቢ ብምኽባር ንዝኾነ ዓይነት ስምምዕ ምስ ካልኦት ሃገራት ክገብር ይኽእል እዩ። ካብቲ ልኡላውነት ናቱ ከማን ንካልኦት ሃገራት ከስተንግደን ይኽእል እዩ። ብካልእ ኣዘራርባ ኤርትራ፣ ህዝቢ ኤርትራ እንድሕር ፈቒዱ በቲ እሱ ዝመረፆ መንግስቲ ፅባሕ ንግሆ ንናይ ነዊሕ ክራይ ክሰማማዕ ይኽእል። ምስ ጅቡቲ ድዩ፣ ምስ ሱዳን ድዩ፣ ምስ ኢትዮጵያ ድዩ፣ ምስ ካልኦት ሃገራት፣ ዋላ ምስ ዩናይትድ ዓረብ ኤመራት። ነዚ ምንጪ ክኸውን ከሎ ግን እቲ ሪስፔክት ኩሉ ግዜ ሶቨረኒቲ ናይ ህዝቢ ዝበሃል ንዕኡ ምርኩስ ብምግባር እዩ። ጎኒ ጎኑ ድማ እንታይ ይብለካ መስለካ እቲ ዓለም ለኻዊ ሕጊ? ነቲ ናይቲ ውሽጢ ሃገር ቅዋምን ነቲ ዓለም ለኻዊ ስምምዓት ንዕኡ ምርኩስ ብምግባር ጥራይ ካብ ከምዚ ዓይነት ስምምዓት ክትኣቱ ትኽእል። ስለዚ በዛ ዓይነት እዚ ስምምዕ ከይገበርካ ዝምፃእ ውዕል ክህሉ ኣይክእልን እዩ። ብተወሳኺ ድማ ኣነ ናይዚ ትብሎ ዘለኻ ኤርትራውያን ኣክቲቪስት ዝብልዎ ብዙሕ ኣይፈልጦም እንተዝበሃል እንድሕር ኮይኑ ከምታ ትብላ ዘለኻ ነታ ሕቶኻ ንክምለስ እንድሕር ኮይነ ግን እንተ ነቲ ሓደ እስኻ ሰናይ ምሕደራ ኣብ ዓድና የለን እሞ ንሰናይ ምሕደራ ከምፅእ እየ ዝቃለስ ዘለኹ እንድሕር ትብል ኣለኻ ኮንካ ንገዛእ ርእስኻ እስኻ ሊቸንሳ የብልካን፣ ላይሰንስ የብልካን ከም ኦፖዚሽን ኦፕሬት ንክትገብር። በዓል ሊቸንሳ ዘይኮንካ ንህዝቢ ዘይወከልካ ከመይ ጌርካ ኢኻ እሞ ናይ ህዝቢ ንብረት ምስ ካልኦት ሃገራት ብሽምቲ ህዝቢ ምስ ካልኦት ሃገራት ትደራደር? እዚ ድማ ሕጊ ኣይፈቕዶን እዩ። ስለዚ ንዓኻ ከም ምንታይ እዩ ዝገብረካ? ከም ዘይሕጋዊ እዩ ዝገብረካ። ስለዚ ዝኾነ ዓይነት ሓይሊ ብዘይገድስ ኣብ ኣስመራ ዘሎ ድዩ ደገ ዘሎ ንልኡላውነት ሃገር ኤርትራ እንድሕር ንዕኡ ከም ሞላ ተጠቂመስ መገዲ ክፀርግ እየ ንዓዲ መእተዊ ዝብል ኣተሓሳስባ ኣለዎ እንድሕር ኮይኑ ብሕጊ ውድቕ ስለ ዝኾነ ዘይሕጋዊ ነገር ገብር ስለ ዘሎ ፅባሕ ንግሆ ዝሕትቶም ኣርእስትታት እዩ። ከቢድ ምስ ክድዓት ሃገር ዝተሓሓዝ ሕቶታት ስለ ዝኾነ ብጥንቃቐን ብሕግን ክረአ ዘለዎ ነገር እዩ። ብወገን መንግስቲ ኤርትራ ክንሪኦ ከለና ኸ ማለት እቲ ብዙሓት ተንተንቲ ከም ዝብልዎ ኣብዚ ግዜ እዚ እዛ ዘላ ሕማቕ እዋን ዝኾነ ከፊሉ ከወፃ እዩ ክወፃስ ኣይፀልእን እዩ ዝብሉ ኣለዉ። እቲ ፅምዶ ተባሂሉ መፂኡ ዘሎ እውን ነዚ ሕማቕ እዋን ንመውፅኢ ዝጥቀመሉ ዘሎ ሜላ ምዃኑ ዝዛረቡ እዮም። ኣብ ስዑድ ስምምዓት ወይ ኣብ ስዑድ ከዓ ዝርርባት ከም ዝነበረ ዝዛረቡ እዮም። ሕጂ እዚ እቲ ስርዓት ከ ንባዕሉ ብፓርላማን ብባይቶን ብምርጫን ዘይመፀ ክነሱ እዞም ስምምዓት እዚኦም ክገብሮም ይኽእል ዶ? እቲ ዓለም ለኻዊ ሕጊ ኣብ ቦትኡ ኮይኑ ፅባሕ ንግሆ ሕጂ ኣፍትዩ ሂቡ ድዩ ዋላ ብሓይሊ ተወሪሩ ገለ ክፋል ናይ ኤርትራ ሱቕ ኢሉ ድዩ እንድሕር ደኣኒ መሬት ተታሒዙ ፅባሕ ንግሆ ብኸመይ ክምለስ ይኽእል? ፅባሕ ንግሆ ብኸመይ ነገር ናብ ዋንኡ ክምለስ ይኽእል? ኣብ ቅድም ኢለ እንታይ ጠቒሰልካ ነይረ መሰለካ? ኣብ መንጎ ራሻን ኣብ መንጎ ዩክሬን ዘሎ ልኡላውነት ናይ ዩክሬን ኣብ ትሕቲ መንግስቲ ራሻ ኣለዎ። ነዚ ድማ ዓለም ከም ናይ ራሻ ገይራ ኣይትፈልጦን እያ፣ ከም ናይ ዩክሬን መሬት ወይ ልኡላውነት ገይራ ኣይትፈልጦን። ስለዚ ብደይገድስ ዓይነቱን ሕብሩን መን እዩ ልኡላውነት ናይ ዝኾነት ሃገር ዝሸይጥ ኣብ ዕዳጋ ዘውርድ ስጋዕ ናይ ህዝቢ ምንጪ ስጋዕ ዘይብሉ ናይ ህዝቢ ድምፂ ተበጊሱ ወይ ድሌት ናይ ህዝቢ ተመርኪሱ ስለ ዘይገበሮ፣ ካልኣይ ነቲ ቅዋም ናይቲ ውሽጢ ሃገር ዓለም ለኻዊ ሕግን ተመርኪስካ ዘይትገብሮ ነገር ፍሉስ እዩ። ስለዚ ዝኾነ ዓይነት ዋላ ንግዜያዊ ንፀቢብ ፖለቲካዊ ረብሓታት ኢልካ ዝግበር ስኒታት ንስኒታት እሞ ናይ ህዝቢ ኤርትራ ንብረት ኣብ ዕዳጋ ምውራድ እንድሕር ኮይኑ ነቶም ከምኡ ዝገብሩ እቲ ኤርትራዊ እውን ብሕጊ ክተሓሓዞም ኣለዎ። ብናተይ ኣረዳድኣ ብናይ ሕጋዊ ኣረዳድኣ ግን ክውለድ ከሎ ከማሙ ተወለደ ሓሳብ እዩ። ስለዚ ተቐባልነት የብሉን ኣብ ሕጊ። ሕራይ ብወገን ህዝቢ ኤርትራ ከ ከመይ ትሪኦ ንስኻ? ማለት ናይ ዶክተር ኣብይ ወይ ብወገን ኢትዮጵያውን ክንመፅእ ኢና። ምክንያቱ እቲ ንሱ ዝጠልቦ ዘሎ ዓሰብ ክህልወኒ ኣለዎ ዝብል እዩ። ብዙሕ ግዜ ሓንሳብ ግሁድ ሓንሳብ ስውር ገይሩ ይዛረቦ ዘሎ። በቲ ንሱ ዘቕርቦ ዘሎ መቓን ከ ኢትዮጵያ ዓሰብ ክህልዋ ወይ ባሕሪ ክህልዋ ዘኽእል ሕግታት ኣሎ ድዩ ወይ ዘኽእል ምክንያታት ኣሎ ድዩ? ኣብታ ናይ ቅድም እየ ክምለስ። እንታይ ይመስለካ? ከምቲ ግቡእ ሓቢርና ንማዕብል ዝበሃል ኣዘራርባ ናይ ምዕቡላት ናይ ወሓለታት ጨለ ዘራርባ እንዲ ፅቡቕ እዩ። ኣነ ዝህበኩም ንስኹም ዝሃቡኒ እንዳተባሃልካስ እህን ምንን እንዳተባሃልካ ከም ክልተ ጎረባብቲ ብሓባር ንክትነብር ተሰማሚዕካ ንክልቴን ዘን ሃገራት ወይ ነቲ ዞባ ብምሉኡ ካብ ኬንያ ኣትሒዝካ ዩጋንዳ፣ ሩዋንዳ ከምኡ እውን ሱዳን ንብምሉኦም ኮታ እዚ ብምሉኡ እዚ ከባቢ እዚ ብሓንሳብ ሓፍ ንክብል ከምቲ ግቡእ ወይ የተዓደልና እንዳ እምበር ክግበር ዝነበሮ እዩ። ካብዚ ሓሊፉ ተሪፉ ግን ኬድካ ንዓይ ብሕጊ ይምልከተኒ እዩ ገለመለ ዝበሃል ባዕሉ እውን ዝፀሓፎ ኣብይ ኣሕመድ ባዕሉ ዝፀሓፎ ሕጊ ኣለዎ እንድሕር ኮይኑ ንሕና ደይንፈልጦ ፅቡቕ እንተዘይኮይኑ ግን ንኢትዮጵያ ሶማሌላንድ ናይ ሶማሊያ ባሕሪ ይምልከታ እዩ፣ ናይ ጅቡቲ ይምልከታ እዩ፣ ናይ ኤርትራ ይምልከታ እዩ ዝበሃል ነገር ግን እሳቶም እውን ፈልጥዎ እንዲዮም። ኣብቲ ከባቢ ኣብይ ኣሕመድ ብዙሓት ኣነ ዘኽብሮም ናይ ሕጊ ምሁራት ኣለዉ ዝፈልጦም። ናታቶም ኣረዳድኣ ኣይኮነን፣ ናይ ርእሱ ኣረዳድኣ እዩ። ንፖለቲካ ንፀቢብ ንግዜያዊ ፖለቲካዊ ረብሓታት ኢልካ ዝዝረብ ነገራት እዩ። ሕጂ ብዓይኒ ሕጊ ንዕኡ ንክትዛረበሉ ይከብደካ እዩ። ስለምንታይ? ኣብ ትሕዝቶ የብሉን። ምስ ሕጊ ከተጋጭዎ ከለካስ ብዙሕ ክስታይ ትሕዝቶ የብሉን። ከም ስምምዕ ግን ተሰማሚዖም ኢትዮጵያ ሓይሊ ኣየር ስለ ዘለዎ ሓይሊ ኣየር ህዝቢ ኤርትራ ብርኪ ሂባ 50 ካብ ሚእቲ ካብቲ ኢትዮጵያን ኣይርላንድስ ሂባ ድያ ን30 ዓመት 20 ዓመት ክግልገሉሉ ወሽመጣት ወይ ድማ ባሕርታት ኤርትራ ኣቑሑት ንክኣትዉ ንኢትዮጵያ እውን ንክትምዕብል ጎረቤትና ስለ ዝኾነት ንዝበሃል ዝርርብ ኣብ መንጎ ክልተ መንግስትታት ክግበር ዘለዎ ዝርርባት እዩ። ነቲ ኦፖዚሽን እውን ኣይምልከቶን። ነቲ ኦፖዚሽን ስለምንታይ መስለካ? እቲ ኦፖዚሽን ስርኢቱ እውን ኣይክህብ ዝኽእል እምበር እቲ ኦፖዚሽን ኣይኮነን ምስ ኣብይ ኣሕመድ ብዛዕባ እዚ ክዛረብ ዘለዎ። ስለምንታይ? እቲ ግቡእ ኩሉ ግዜ እቲ ቆፅሊ ዘውደቕካሉ ወይ ድማ ዝካዮ መንግስቲ እሱ ጥራይ ወካሊኻ ንዓኻ ወግዓዊ ወካሊኻ ማሕበረሰብ ዓለም ብዓይኒ ሕጊ እውን። ብወገን ኤርትራ ግን ህዝቢ ኤርትራ ቆፅሊ ዘውደቐሉ መንግስቲ የለን። ስለዚ እቲ ኣብ ኤርትራ ዘሎ ዝግበር ኩሉ ከዓ ብናይ ህዝቢ ኤርትራ ፍቓድ ዘይኮነሲ ብናይ ባዕሉ ፍቓድን ድሌትን ዝገብሮ ዘሎ። ኣብ ከምዚ ኣጋጣሚ እቲ ትብሎ ዘለካ ክሰርሕ ይኽእል ዶ? እሰርሕ እዎ። ፅባሕ ንግሆ ዝመፅእ መንግስቲ ህዝቢ ዝመረፆ መንግስቲ ነቲ ውዕላት ዝግበር ምስ ዩናይትድ ኣረብ ኤምራት ድዩ ዋላ ምስ ኢትዮጵያ ድዩ ዋላ ምስ ሱዳን ድዩ ንረብሓ ህዝቢ ኤርትራ ኣብ ቅዋም ናይ ህዝቢ ኤርትራ ወይ ድማ ኣብ ግትር ግትር ናይ ህዝቢ ኤርትራ ተመርኪሱ ዘይተገብረ እንድሕር ኮይኑ፣ ብልኡላውነት ህዝቢ ኤርትራ ዘይተመርኮሰ ውሳኔታት እንድሕር ኮይኑ፣ እቲ መንግስቲ ዝመፅእ ህዝቢ ዝመረፆ ከፍርሶ ይኽእል እዩ። እሳተን እተን መንግስትታት ክሓትኦ ዝኽእላ ካሕሳ ጥራይ እዩ። ብወገን ህዝቢ ኤርትራ ኸ ኣብ ከምዚ ዓይነት ኩነታት እንታይ መረዳእቱ ክኸውን ዘለዎ? ኣብዚ ግዜ እዚ እቲ ፅምዶ ከም ሓደ ዓቢ መፍትሒ ናይ ሓደ ዓቢ ሽግር ተራእዩ ይውሰድ ኣሎ። በቲ ሓደ ወገን ከዓ ኢትዮጵያ ከይድካ ናይ ኤርትራ ስርዓት ምልዋጥ ከም ሓደ ዓቢ መፍትሒ ይውሰድ ኣሎ። ህዝቢ ኤርትራ ኣይናይ ስነ ሓሳብ፣ ኣይናይ ፍልስፍና ክህልዎ ወይ ኣይናይ ሓሳብ ክህልዎ ኢኻ ንስኻ ትምነ ወይ መልእኽቲ ተሕልፍ? ሰናይ ኣተሓሳስባ እንድዩ። መንግስቲ ምቕያር እኮ ባህርያት ናይ ዲሞክራሲ እዩ። ህዝቢ ኤርትራ መንግስቲ ክልውጥ ኣለዎ ዶ? ወ ክንልውጦ እንድሕር ኮይንና ግን ንሕናቶም ተወለድቲ ናይታ ሃገር እቲኣ ወይ ዋናታት ብቅዋማዊ ዓይኒ ዋናታት ናይታ ሃገር እቲኣቶም ንሕናቶም ተወለደና ኣላ ኤርትራውያን ኢና። ስለዚ ንሕና በየናይ ኣገባብ ኢና መንግስቲ ክንቅይር ዘለና? ሓደ ብኩሉ ሰብ ሓደ ሰብ ሓደ ድምፂ እዩ። ኣብ ከምኡ መስርሕ ኣቲና ነዚ ስርዓት እዚ ወይ ነቲ ደልየና ስርዓት ንሕና ክነምፅእ ኣለና። እቲ ዘድልየና ስርዓት ምስ ኣምፃና ድማ እሳቶም ነቲ ዝሃበትናዮም ግዜ በቲ ዝሃብናዮም በቲ እሳቶም ዝሃብዎ ናይ ስራሕ ዕዮ ወረቐት እሱ ከዓ እቲ መብፃዕታት እንድዩ ብኡ ከገልግሉና ኣብ ከምኡ ንክንኣቱ ፅቡቅ ኣተሓሳስባ እዩ። መንግስቲ ናትካ ግን ብናይ ካልኦት ሃገራት መንግስቲ ጌርካ ኣይትቕይሮን ኢኻ። ስለምንታይ? ምትእትታው ናይ ካልኦት ሃገራት እሳተን ገበርቲ ሰናያት ስለ ዘይኮና፣ እተን ጎረባብትኻ ብእቶቡስ ኣብፃሕ ኣቢለን ናይ እንዳ ሓረጎት እቶቡስ ኣይኮነን፣ ኣብፃሕ ኣቢለን ኣስመራ ኣብፂሐናኻ ክምለሳ። እንድሕር ናብኡ ኣብፂሐናኻ ምሳኻ ኣብቲ ቤተ መንግስቲ ምሳኻ ክኣትዋ እየን። ኣብቲ ውሳኔ እውን ምሳኻ ኮይኖም ክውስና እየን። ስለዚ መንግስቲ ክትልውጥ ፅቡቅ ኣተሓሳስባ፣ ባዕልኻ ግን ለውጦ። ናይ ኤርትራዊ ስራሕ ስለ ዝኾነ እጅጋ ከሰብሲብካ ምቕያር መንግስቲ መሰልካን ግቡእካን እዩ ንዕኡ ንክትገብር። ስለዚ እቲ ኤርትራዊ ከምዚ እዩ ክሓስብ ዘለዎ። ወ ሰናይ ምሕደራ ኣሎ ድዩ ኤርትራ? የለን። ኩሉ ነይርዎ ዶ? ወ 91 ኣይተገብረን። እንታይ ክግበር ኣለዎ? ንዕኡ ንክግበር እቲ ኤርትራዊ ናቱ ዝኾነ ስልቲ ዳ እዩ ክወፅእ ዘለዎ እምበር ኣብ ጎረባብቲ ተመርኪስካ ብጅቡቲ ጌርካ ወይ ብኢትዮጵያ ጌርካ ወይ ብሱዳን ኣቲኻ ወይ ናብ የመን ከይድካ ብኸምኡ ዝመፅእ ለውጢ ሱር ነቀላዊ ናይ ሓዋሩ ለውጢ እውን ክኸውን ኣይክእልን እዩ። ዳሕራይ ምስ በዚ ሕጂ ትኸዶ ዘላ ዓለምና ክትሪኦ ከለኻ ብዙሕ ናቱ ርእሱ ዝኸኣሉ ሳዕቤናት እውን ኣለዎ። ምስ ሕግታት እውን ምስቲ ንሕና ንኣምነሉ ሕግታት እሱ ከዓ እቲ ቅዋም ናይ ኤርትራ ህዝቢ ኤርትራ ብዓቕሙን ብናቱ ግዜን ተኻቲዑ ዘጽደቖ ቅዋማ ስለ ዘለዎ ንዕኡ ተመርኪስካ እቲ ዝግበር ዘለዎ ክግበር ኣለዎ። ስለዚ እቲ ኤርትራዊ ክውትት የብሉን። ሃገር ከይዳ ሃገር ተሸይጣ ገለ መለ ኣይኮነን እቲ ዕላል ክኸውን ዘለዎ። እንታይ ዳ ንሕና ከም ኤርትራውያን ሲ እንታይ ኢና ክንገብር ዘለና ዝበሃል ሕቶታት ክለዓል ክኽእል ኣለዎ ካብ ኤርትራዊ። ፅቡቅ። ሕራይ ኣብዚኣ ናይ መጨረሻ ሕቶ ክሓተካ፣ ከም ኤርትራዊ ከም ግዱስ ብሃገርካን ብህዝብኻን በቲ ፍትሒ ዝበሃል ኣምርካ፣ ስለዚ በቲ ትብለኒ ዘለኻ እቶም ሕጂ ብፍላይ ብወገን ኢትዮጵያ ፍትሒ ከምፅኡ ዝደልዩ ዘለዉ ኤርትራውያን ደለይቲ ፍትሒ ካብቲ ገለ ክፋል ናይ ኤርትራ ምሃብ ንላዕልስ ምስኦም ኣብ ቤተ መንግስቲ ኣትዩ ክዝውሮም ከም ዝኽእል እዩ ስግኣትካ ዝዓበየ ኮይኑ ዝስምዐኒ ዘሎ። እዚኣ ቁሩብ ፅቕጥ ኣቢልካ ከም ሓደ ግዱስ መብርሂ ክትበኒ። ኣነ ኣምነን እየ ንስርዓት ናይ ሃገረይ ብናይ ደገ ሓይልታት ናይ ምቕያር። ስለምንታይ? ናቱ ሳዕቤን ልዕሊ ማንም ሰብ፣ ልዕሊ ማንም ሰብ ኤርትራዊ ደገ ዘሎ ስለ ዝፈልጦ፣ ኣብቲ ኢንተርናሽናል ኮሚኒቲ ክሰርሕ ስለ ዝፀናሕኩ፣ ኣብ ሶማልያ ድዩ፣ ኣብ ሰራልዮን ድዩ፣ ኣብ ካልኦት ሃገራት ኣብ በዓል ቦስኒያ ሄርዘጎቪና ድዩ ገለ ዝረኣኽዎ ብወረቓቕቲ ኣንቢበ ከይኮነስ ብኣካል ተሳቲፈ ዝረኣኽዎ ስለ ዝኾነ ብናይ ደገ ዝመፅእ ተመርኪሱ ወይ ጎዝጋዝ ገይሩ ዝመፅእ ሓይልታት ናይ ውሽጢ ንስርዓት ንክቅይር ኩሉ ግዜ ንረብሓ ናይ ህዝቡ ዝሰርሕ ስርዓት ኣይኮነን። ስለዚ ንረብሓ ህዝቢ ኤርትራ ዝሰርሕ ስርዓት ክመፅእ እንድሕር ኮይኑ ህዝቢ ኤርትራ ባዕሉ ጥራይ እዩ በቲ ንዕኡ ዝመስሎ ኣገባብ መንግስቲ ክምፅእ ዘለዎ። በቲ ሓደ ወገን ግን እቲ ዓለም ለኻውን ኣፍሪቃውን ሕግታት ኣየፍቅደሎምን እዩ ልኡላውነት ሃገር ሂቦም ኣሕሊፎም ክህቡ ክትብለን ፀኒሕካ። እዚ ቁሩብ ዝገራጮ ዘሎ ምስለኒ። እንድሕር ደኣኒ ተሓጊዞም መፂኦም እንካን ሃባን ክህሉ ትፅበዮ ነገር እዩ። እዚ እንካን ሃባን ከመይ ገይሩ ብኣሉታ ይረአ ኣሎ? ካልእ ሃገራት እንድሕር ምናልባሽ ስፐኩሌሽን እንዲ ትኸውን ዘሎ ሽኮ ሽኮ ክሕዘና እዩ። ምናልባሽ ካልኦት ኤርትራውያን ንዓዲ ክስቶ ዓዲ ክስቶ ተጎዝጊዞም እንድሕር ንማእከል ዓዲ ኣትዮም እሞ ነታ ዓዲ ዝሓገዘቶም ድማ ኣካል ልኡላውነት ናይ ህዝቢ ኤርትራ እንድሕር ኢሎም ኣብ ቀፃሊ ኩናት ትኣቱ ማለት እኮ እቲ ሃገር። ዓለም ለኻዊ ሕጊ ግን የፍቅደሎም ማለት ኣይኮነን። ስለምንታይ መስለካ? ኤርትራ ክትበሃል ከላ ልኡላውነት ናይ ኤርትራ ብዓለም ለኻዊ ሕጊ ይኹን ብድንጋጌታት ሕግታት ናይ ዓድና ይኹን ፍሉጥ ዝኾነ መሬትን ባሕርን ሰማይን ኣሎ መስለኒ። ነዚ እቲ ዓለም ይፈልጦ። ስለምንታይ መስለካ? ኣብ ከምዚ ዓይነት መስርሕ እንድሕር ኣቲና ብምልእታ እዛ ኣፍሪቃ ጥራይሲ ዳርጋ 200፣ 2000 ዝኾና መንግስትታት ኢኻ ክሰርሕ ማለት እዩ። ስለዚ ነዚ ረብሓ፣ ነዚ ዘለናዮ ረብሓ ናይዚ ከባቢ እዚ ይኮነን፣ ረብሓ ናይ ህዝቢ ኤርትራ እውን ኣይኮነን። እዚ ዝረአ ዘሎ ዝዝረብ ዘሎ ትብሎ ዘለካ ናይ ፖለቲካዊ ፖለቲካ ዳ እምበር ሕጊ ይኮነ ወይ ድማ ኣብ ተግባር ስለ ዝኸውን ኣይኮነን ሰብ ዝዛረበሉ ዘሎ። እንታይ ደኣ ንግዜኡ ናይ ግዜያዊ ፖለቲካ እዩ። ኦኬ፣ ዝነበረኒ ሕቶታት ብኸፊል ወዲእ ኣለኹ። ሕቶ ይውዳእኒ፣ መልሲ እውን ኣይውዳእኒ። ንሎሚ ግን ብዚ ክነሕፅሮ ኢና። ኣብቲ ሕጋዊ ሸነኻቱን ገለ ናትካ ርእይቶ ወሲኽካ ሂብካኒ ኣለኻ። ስለዚ ክብረት ሃበለይ፣ ካብ መገሻኻ ኮንካ ኢኻ ዝዕላል ሂብካኒ። ኣመስግነካ ሙሴ ኤፍሬም ካብ ኬንያ። ተወሳኺ ነገር እንድሕር ኣሎ ዕድል ክህበካ፣ ግን እንድሕር ደኣ ከምኡ ኮይኑ ክብረት ሃበለይ። ሰላም ምሸት። ኣነ እውን የቐንየለይ። Thank you።